ሰላም፣ ሰላም፣ ሰላም። ሎሚ at the produce ወይ ከዓ ኣብ እንዳ ኣሕምልቲ ዝብል ንርኢ ኢና። ቅድሚ ሕጂ at the supermarket ትብል ሓንቲ ቪድዮ ሰሪሕና ኢና። ኣብታ ቪድዮ እቲኣ እቲ ዓበይቲ ክፋላት ናይ ሱፐርማርኬት ወይ ኣብ ሱፐርማርኬት ዘሎ ዝተፈላለየ ክፍልታት፣ ኣብኡ ዘድልየና ቋንቋ ተማሂርና ኢና። ሕጂ ካብቲ ክፍልታት ሓንቲ at the produce ወይ ከዓ ኣብ እንዳ ኣሕምልቲ ትብል ፈሊና ንርኢ ኢና። ኣብ እንዳ ኣሕምልቲ ወይ ከዓ at the produce section ናይ ሓደ ሱፐርማርኬት ኬድና ዘድልየና ኣሕምልትን ፍረታትን ኩሉ ቃል ብቃል ንፈልጦ ዲና ወይ እቲ ክንሓቶ እንደሊ ነገር ብዘይ ፀገም ንሓትት ዲና? እዚ እንተዘይኮይኑ፣ እዛ ቪድዮ እዚኣ ብዝሕ ዝበለ ቃላት ኣለዋ። እቲ ዘድልየና ኣሕምልትን ፍረታትን ሙሉእ እንታይ ከም ዝበሃልን ከመይ ኢልና ከም ንሓትን ምስ ሰብ ድኳን ክህልወና ዝኽእል ዳያሎግ፣ ኮንቨርሴሽን ዝሓዘት ትኸውን እያ። መጀመርያ ግን ኣብ ከምዚ ዓይነት ቦታ ከድና ሓደ ነገር ክንዕድግ ክንደሊ ከለና ዘጋግየና ነገራት እንታይ እዩ? ዘፀግመና ነገራት እንታይ እዩ? ሓንቲ ሓፃር ዳያሎግ ክስምዓኩም መጀመርያ። ገብራት፣ give me salad። ፍሬድ በዓል ድኳን ምዃኑ እዩ። Salad, go to the restaurant። ሕጂ ነዋሕ እታ ዳያሎግ፣ ብዙሕ ዘይምርዳእ ዘርኢ ነገራት ኣለዋ፣ ግን ኣብተን ቀዳሞት መስመር ጥራሕ እቲ ዓዳጋይ ሳላድ ኢሉ ምስ ሓተ ኣብ እንዳ ኣሕምልቲ ከይዱ ሳላድ፣ ሳላድ ደኣ ሬስቶራንት ኺድ ዝብል መልሲ ተዋሂብዎ። ስለምንታይ? ምክንያቱ ገለገለ ቃላት ኣብ ሓደ ቋንቋ ክልተ ስማት ኣለዎ፣ ኣብ ሓደ ቋንቋ ከዓ ሓደ መፀውዒ ጥራሕ ኣለዎ፣ ወይ ንክልተ ነገራት በበይኑ መፀውዒ ኣለዎ። ኣብ ገለ ቋንቋታት፣ ኣብ ገሊኡ ቋንቋ ከዓ ክልተ ነገራት ብሓደ ቃል ይፅዋዕ። እዚኣ ሓንቲ ካብኡ እያ። ሳላድ፣ እቲ ካብ ፕሮዲስ ወይ ከዓ ካብ እንዳ ኣሕምልቲ ንዕድጎ ሰላጣ ንብሎ፣ ተሰሪሑ፣ ተዳልዩ፣ ተቐሚሙ ኣብ ቢያቲ ምስ ቀረበ፣ ኣብ ሬስቶራንት ምስ ቀረበ ከዓ ሰላጣ ንብሎ ብትግርኛ ማለት እዩ። ብእንግሊሽ ግን በበይኑ ሽም ኣለዎ። እቲ ቆፅሊ ግን እቲ ዓይነት ሓምሊ ማለት እዩ፣ ሌቱስ ይበሃል። ተቐሚሙ፣ ኮሚደረ፣ ሽጉርቲ፣ ካልእ ነገራት ተገይርዎ ኣብ ቢያቲ ንመግቢ ምስ ቀረበ ከዓ ሰርቭ ክኸውን ከሎ ሳላድ ይበሃል። ስለዚ ነቲ ካብ እንዳ ኣሕምልቲ ንዕድጎ ነገር ሳላድ ኣይንብሎ ኢና። ብትግርኛ ግን ክልቲኡ ሳላድ ስለ ዝበሃል፣ ትግርኛ ተዛራቢ ኣብ እንዳ ኣሕምልቲ ከይዱ እዩ ሳላድ ኢሉ ሓቲቱ፣ which was confusing። ነቲ ሸያጢ ክርድኦ ኣይከኣለን። ሳላድ ኣብ ቤት ምግቢ ኬድካ ትሓትት ኢልዎ። ስለዚ ከምዚ ዓይነት ኮንፊውዥን ክንኣሊ ኣብ እንዳ ኣሕምልቲ ከይድና ክንዕድጎ ዘለና ኣሕምልትን ፍረታትን ኣስማቱ ብትክክል ክፈልጦ ኣለና ቀዳማይ። ድሕሪኡ ኣብቲ ዳያሎግ ከዓ ኣብ ዋጋ ምሕታት፣ ኣብ ማልስካ ምሕታት ወይ ባርጌን ኣብ ምግባር፣ ዋጋ ዕዳጋ ኣብ ምግባር ዘለና ቋንቋ እግረ መገድና ኣብ ዳያሎግ ክንርኢ ኢና ማለት እዩ። መጀመርያ ግን ሳብስክራይብ ግበሩ። እንተ ደኣ እቲ ቪድዮ ፈቲኹሞ ላይክ ኤንድ ሼር። ንዓና የርብሓና ኣሎ፣ ይጠቕመና ኣሎ፣ እዚ ትምህርቲ ጽቡቕ እዩ ኢሉ ዝሓስብ ሰብ፣ ካልእ ሰብ እውን ልክዕ ከምኡ ዕድል ክረክብ ክጥቀመሉ መታን ሼር ጌርና ናብ ካልኦት ንበጻሕ ምግባር እዩ። ተወሳኺ ካልእ ሓበሬታ ብዛዕባ ኦንላይን ክላስ። ኦንላይን ክላስ ቀጻሊ ይኸይድ ኣሎ። ቤዚክሊ ሓደ መምህር ንሓደ ተምሃራይ እንዳበልኩ የላልዮ ነይረ፣ ብኸምኡ እውን ጀሚሩ። ድሒሩ ግን ሓደ መምህር ምስ ክልተ ተምሃሮ ኮይኑ ኣብ ነንሕዶም እውን ብዙሕ ዲስካስ ዝገብሩን ካብ ነንሕዶም ብዙሕ ስለ ዝመሃሩን እቶም ክልተ ኮይኖም ዝመሃሩ ዘለዉ ዝያዳ ከም ዝፈትዎ ዘለዉ። ስለዚ ሓደ መምህር ምስ ሓደ ተምሃራይ ወይ ሓደ መምህር ምስ ክልተ ተምሃሮ ዝካየድ ኦንላይን ኣብ ዝኾነ ይኹን ኩርናዕ ናይ ዓለም ሃሉ ክካየድ ስለ ዝኽእል፣ ኣብዚ ግዱሳት ዝኾንኩም ኣብ ስክሪን ሊንክ ገዲፈልኩም ኣለኹ፣ ወይ እውን ኣብ ነፍሲ ወከፍ ቪድዮ ናይ ዩቲዩብ ቻነልና ኣብ ዲስክሪፕሽን ኣብ ታሕቲ ዝርዝር ሓበሬታ ኣለኩም። ስለዚ በቲ ሓበሬታ መሰረት ኮንታክት ክገብሩና ትኽእሉ ኢኹም ማለት እዩ። Back to class. At the produce፣ ኣብ እንዳ ኣሕምልቲ። ብዳያሎግ ክንጅምር ኢና። ነቲ ዳያሎግ እንዳገለጥና እቲ ኣብ እንዳ ኣሕምልቲ ከድልየና ዝኽእል ዝዝረብ ኩሉ ንመልከሉ መገዲ ንፈጥር ኢና። ቀዳመይቲ ዳያሎግ፣ Hello, can I help you? Hello, can I help you? እንታይ ክእዘዘካ? ሕጂ can I help you ቃል ብቃሉ እንታይ ክሕግዘካ ማለት እዩ። ግን ብልምዲ ኣብ ናይ ትግርኛ ዝረብዎ ቦታታት ወይ ኣብ ናይ ትግርኛ ዝረብዎ ዓድታት፣ ናይታ can I help you ትብል ክሕግዘካ ዶ ትብል ኢኩቫለንት ብዙሕ ግዜ ንጥቀመላ ኢና። ስለዚ እንታይ ክሰምዓካ፣ እንታይ ክእዝዘካ፣ እዛ ፍሬዝ እዚኣ ዳርጋ ኣብ ዝኾነ ዓይነት ድኳን ንጥቀመላ ዝኾነት ብዙሕ ግዜ ደጊምና ኣለና። ኣብ እንዳ ክዳውንቲ ክንጠቅስ ከለና ወይ ካልእ ካልእ ቪድዮ እውን ተጠቒሳ ኣላ። መልሲ፣ Yes, please. I would like some lettuce, avocado, and pineapples. Yes, please. I would like፣ I would like። ምደለኹ ነይረ ወይ እደሊ ማለት እዩ። I would like some lettuce፣ ሰላጣ፣ avocado፣ ኣቮካዶ ካሽና፣ and pineapples፣ ኣናናስ። ስለዚ ሰላጣ፣ ኣቮካዶን ኣናናስን ደሊ ነይረ። ዓሊ በዓል ድኳን ምዃኑ እዩ። How much lettuce? How much lettuce? ክንደይ ሰላጣ ባና? 2 kilos, please. 2 kilos, please. 2 ኪሎ። ዓሊ፣ and how many avocados shall I give you? ሕጂ ስለምንታይ ኣብ ሰላጣ how much ኢሉ? ስለምንታይ ኣብ ኣቮካዶ how many ኢሉ? How much and how many ትብል ካልእ ቪድዮ ኣለና ንዝርዝር ሓበሬታ። ኣብዚ ግን how much lettuce ክዓብን ክንእስ ንኽእል፣ መዚንካ ወይ ቆሪፅካ ክሽየጥ ይኽእል። ብቁፅሪ ዝሽየጥ ነገር ኣይኮነን። ኣቮካዶ ግን usually ብቁፅሪ ይሽየጥ። ምናልባት ኣብቲ ቁፅሪ ክወሃበካ ከሎ ዓብን ንእሽቶን ክትመርፅ ትኽእል ትኸውን፣ ግን normally ክልተ ሰለስተ ብቁፅሪ ትሓትት። ስለዚ እቲ ብቁፅሪ ሓደ ክልተ ሰለስተ ኢልካ ዝሽየጥ ነገራት ባናና፣ ኣፕል፣ ኦሬንጅ ኣብ ብዙሕ ሃገራት ብቁፅሪ ይሽየጥ። How many? እቲ ብሚዛን ዝሽየጥ ነገር ከዓ how much፣ how much ንዘይቁፀር ስለ ዝኾነ። ስለዚ how much lettuce ኢልዋ፣ ኣብ ኣቮካዶ ግን how many avocado shall I give you? Shall I give you? ክንደይ ኣቮካዶ ክህበኪ? Three, please, if they are ready. Three, please, if they are ready. ሰለስተ ሃበኒ። If they are ready፣ ready ድሉው ማለት እዩ ቃል ብቃሉ። ኣብ ፍሩታ መፂኻ ግን if they are ready፣ ብፍላይ ከም በዓል ኣቮካዶ ንጁስ፣ ንሰላጣ እትጥቀሞ ነገር፣ እቲ ደረጃ ናይ ብስለቱ ማለት ክንደይ በሲሉ ኣሎ። ኣዝዩ ዝበሰለ ንፅሟቕ፣ ማእኸላይ ደረጃ ንሰላጣ፣ ወይ እውን ዘይበሰለ ኣብ ገዛ ቀስ ኢሉ ይበስል ኢልካ ትወስዶ እውን ኣሎ። ስለዚ ካብዚ ክትመርፅ ከላ ready ወይ not ready ኢሎም ይገልፅዎ። They are good for salad, madam. ንሳላድ ready እዩ፣ ሳላድ ይኸውን እዩ። Okay፣ ንሰላጣ ፅቡቅ እዩ ይብል ኣሎ ማለት እዩ። ባና፣ good. Make one of them for juice, please. Okay, make one of them for juice, please. እቲ ሓንቲ ግን ንፅሟቕ እንትኸውን ምረፀለይ፣ ዝያዳ ዝበሰለ ማለት እዩ። So ready ምብሳል ማለት ቃል ብቃሉ ምብሳል ripe ይበሃል። ግን ኣቮካዶ ገለ ዝመሰለ ነገር ክትዕድግ ከለካ are they ready? Okay፣ ድሉው ድዩ ንጥቀመሉ ማለት እዩ። Okay፣ ዓሊ፣ here you are. Any more vegetables? Here you are. Here you are ብዙሕ ግዜ ደጊምና ኣለና። ሓደ ሰብ ሓደ ነገር ብኢዱ ሒዙ እንካ ክብለካ ከሎ ወይ ክቐብለካ ከሎ here you are። Okay፣ ቃል ብቃሉ ክትርጉሞ ከለናስ እንካ ከም ማለት እዩ። Okay፣ so here you are. Any more vegetables? ካልእ ኣሕምልቲ የድልየኪ ድዩ? Okay፣ any more vegetables? We have fresh broccoli. የላሊ ኣሎ ሕጂ። We have fresh broccoli. እንሆ ካልእ ኣሕምልቲ የድልየኪ ድዩ ድሕሪ ምባል ሓድሽ ሓምላይ ካውሎ ፊዮሪ ኣለና። ሓምላይ ካውሎ ፊዮሪ ትኽክል ኣይኮነን፣ ግን ካውሎ ፊዮሪ normally ኣብ ኤርትራ ብፍላይ ብዝሒ ንብሎ እቲ ፃዕዳ ዓይነት እዩ። እዚ ግን ሓምላይ ኮይኑ ልክዕ ከም ካውሎ ፊዮሪ ዓይነት። ኣብ ዲክሽነሪ እንግሊሽ ትግርኛ ካውሎ ፊዮሪ ኢሉ ተርጒሞ ኣሎ። ሓምላይ ካውሎ ፊዮሪ ግን ካብቲ ፃዕዳ ክፍለየልና መታን ዝጥቀመሉ ዘለኹ እዩ። ስለዚ ሓምላይ ካውሎ ፊዮሪ ሓድሽ ኣለና ኢሉ ንዕድግ ይደፋፍእ ኣሎ ማለት እዩ። ባና፣ no thanks, give me some peas. No thanks, ካውሎ ፊዮሪ ኣየድልየኒ። Give me some peas. ቁሩብ ኩኽ ሃበኒ። Sure, sure. ኩኽ ሃበኒ ምስ በለቶ፣ sure። ሕጂ sure ቃል ብቃሉ ርግፅ ማለት እዩ። ኣብ ድኳን ኣቲና ከምዚ ሃበኒ ምስ በለ ሓደ በዓል ድኳን ወይ ሓደ ካስተመር፣ እቲ በዓል ድኳን sure ይብል ኣብ እንግሊሽ። ኣብ ትግርኛ ግን ርግፅ ዝብል መልሲ የለን። ስለዚ እቲ ቃል ዘይኮነ እቲ መንፈስ፣ እቲ ትርጉም እንዳተርጉምና ከለና sure ማለት ሕራይ ማለት እዩ። እሺ ዝብል ቃል probably ምስኡ ከይድ ይኸውን። ባና፣ how much is it all? ዘድልያ ወዲኣ ዋጋ ትሓትት ኣላ። How much is it all? ኩሉ ኩሉ ክንደይ ይመፅእ? ዓሊ፣ $35, please, madam. $35፣ 35 ዶላር ኮይኑ ኢሉ ዋጋ ይነግራ። ስለዚ እዚኣ ተቐዳሚት ዳያሎግ እያ። ዝተፈላለየ ኣሕምልቲ ተጠቒሱ ኣሎ፣ ዝተፈላለየ ፍሩታት እውን ተጠቒሱ ኣሎ። ካልኣይቲ ዳያሎግ ንርአ። Okay። Dialogue 2። ሊድያ and ዓሊ። ሊድያ ካስተመር ወይ ዓዳጊት እያ። ዓሊ በዓል ድኳን ምዃኑ እዩ፣ ወይ ከዓ ኣብቲ ፕሮዲስ ሴክሽን ዘሎ ሰርቪስ ዝህብ ሰብ ማለት እዩ። ሊድያ፣ Do you have cabbage? Do you have cabbage? ካውሎ ኣለኩም ዶ? ዓሊ፣ Yes. How big do you want it? How big do you want it? ካውሎ ኣብዚ ብዙሕ ናይ ሳይዝ ፍልይ ስለ ዘሎ፣ how many ኢልካ ትሓትና ኣይኮነን። How big do you want it? ምክንያቱ ሓንቲ እያ ትኸውን፣ ብዝሕ ዝበለ ዝዓበየ ይወስድ፣ ገለ ዝነኣሰ ይወስድ። How big do you want it to be? ሳይዝ ጥራሕ ኣይትዋ። A small one, please. A small one, please. ንእሽተይ ትኹነለይ። Anything else? ካልእ ኸ? Give me a kilo of broccoli and a kilo of spinach. Give me a kilo of broccoli and a kilo of spinach. 1 ኪሎ ብሮኮሊን 1 ኪሎ ስፒናችን ሃበኒ። How much is it all? How much is it all? እዚ ኩሉ ሻዕ ዘድልየና፣ ኩሉ ዘድልየና ፍርዳና ዋጋ ናይ ኩሉ ድምር ዋጋ ንሓት ከለና ንጥቀመሉ እዩ። How much is it all? ኩሉ ኩሉ ክንደይ መፂእ ኢለ ኣሎ? 8,000 shillings, madam, 8,000 shillings. ናይ ዩጋንዳ 8,000 ማለት እዩ። ናይ ዩጋንዳ ካረንሲ ገንዘብ እዩ። ሊድያ፣ That's too much. ሕጂ ዋጋ ካብ ተፀበኻዮ ንላዕሊ ኮይኑ፣ ኩሉ ሻዕ ግምት ናይ ዋጋ ኣለና። እንተ ደኣ ኣመና ከቢሩ እንታይ ኢና ሪኣክት ንገብር ወይ ብኸመይ ንገልፆ? It's too much. That's too much. ኣይተቐበለቶን። Too much ኣመና፣ too ኣመና ማለት እዩ። That's too much. Check it again. ሕሰቦ ደጊምካ። ኦኬ? 8,000 ነቲ ንትዕድገን ዘለና ነገራት ቶታሊ ዘይተቐበለቶ ዋጋ ኮይኑ ኣሎ ማለት እዩ። ቁሩብ ተኸቢሩ ሸለል ኢልካ ትኸይድ ነገር ኣሎ። እዚ ግን ሸለል ዘይትብሎ ዓይነት ኣዝዩ ከቢሩ ኣሎ ከም ትበሃላ ማለት እዩ። ኦኬ? That's too much. Check it again. ኣመና ከቢሩ ኣሎ። ሕሰቦ እንደገና። It's right, madam. Broccoli is very expensive these days. No, ኣይተጋገኹን፣ ጽቡቕ ኣሎ። ብሮኮሊ ከቢርና ኮይኑ እዩ። ኦኬ? Broccoli is very expensive these days. ለንቀነ ብሮኮሊ ኣዝዩ ከቢሩ ኣሎ። የብልናን ከማን። Whatever. ሕጂ ደይ ምህላው ዋሕዲ ከም ዘሎ፣ ከቢሩ ከም ዘሎ። ዋጋ ጌጋ ከም ዘይብሉ ክረዳእ ፍትና ኣሎ። We don't even have much. We got very small. የብልናን ከማን፣ ውሕዳት እየን ዘለዋ። ንዓኻ የብልክ ዘለኹ እምበር። ናይ ዕዳጋ ናቹራል ቋንቋ። ሊድያ፣ Okay, here you are. Okay, here you are. ከፊላ ተስተባህላ ግን she's not happy very clearly because too much ኢልካ ኣመና ከቢሩ ኣሎ። ካብ ንቡር ንላዕሊ ኣይቅበሎን የስምዕ። ከቢሩ ጥራሕ ተይካ ግን፣ hey, it's expensive ተይልካ ከቢሩ ግን ተቐበሎ ዘለካ ክኸውን ይኽእል። Too much ካብ መጠን ንላዕሊ ንምባል እዩ። Okay, here you are ኢላ ሕሳብ ሂባቶ። And then ዓሊ፣ Here is your change, madam. Come again. Here is your change, madam. Come again. Come again. ብፍላይ ኣብ ዓዲ እንግሊዝ ኣዝዩ ልሙድ ናይ ሰብ ድኳን ቋንቋ እዩ። ኦኬ? ትግርኛ ቃል ብቓላ ተመለስ ወይ ተመለሰና ክትብል ቁሩብ ኣይትኸይድን እያ፣ ግን እንታይ ክንብል ንኽእል? ኣይትጥፋእ። ኦኬ? ዓይነት መልሲ ማለት እዩ። Here is your change, madam. Come again. Come again. ሊድያ፣ ኖርማል ዘይበሃል ቋንቋ። I don't think so. I don't think so. ዝምለስ ኣይመስለንን። So እቲ ምኽባር ናይ ዋጋ ጥራሕ ምኽባሩ ዘይኮነ፣ ዋላ እንኮላይ ዘታልላ እውን ይስሚዑ ኣሎ። ቶታል ክትምለስ ከም ዘይደሊ ዓይነት ሪፍሌክት ገብራ ኣላ። ስለዚ ኣብ ክንዲ እቲ ዳያሎግስ ጥራሕ ንርኢ፣ ዋጋ ከብረካ ከሎ እንታይ ትብል? ዲስኣፖይንት ኮይንካ ባህ ተደሊካ ትባ እንታይ ትብል? ወይ ኣብ መወዳእታ ክፋነወካ ከሎ በዓል ድኳን እንታይ ይብል ኩሉ ሻዕ? Usually come again፣ ኣይትጥፋእ፣ ዓሚል ኩነና ዓይነት ቋንቋታት እግረ መገድና ንምሃርና ማለት እዩ። ሓንቲ ሳልሰይቲ ዳያሎግ ክንርኢ ኢና። ኣብዚኣ ኸዓ ዓሊ and ቶም። ዓሊ and ቶም። ዓሊ፣ Hello sir, how can I help you? ዓሊ በዓል ድኳን እዩ ዝኸውን ዘሎ። Hello sir, how can I help you? ሰላም፣ እንታይ ክሕግዘኩም? ቶም፣ What fruits do you have? What fruits do you have? ፍሩታ እንታይ ኣለካ? What fruits do you have? ዓሊ፣ Everything. What shall I give you? Everything. ኩሉ ኣለና። እንታይ ክበኩም? Everything. ኩሉ። What shall I give you? እንታይ ክበኩም? Okay. ቶም፣ Grapes, mango and papaya. Grapes, mango and papaya. Grapes, ወይኒ፣ mango, ማንጎ፣ and papaya, ፓፓያ። Mango and papaya ተመሳሳሊ ቋንቋ እዩ፣ ዘጋጊ የብሉን። Grapes ግን ወይኒ ማለት እዩ። ወይኒ፣ ማንጎስ፣ ፓፓያ። ኣዝዩ። ዓሊ፣ Papaya is not ready. Papaya is not ready. ፓፓያ ኣይበሰለን ወይ ድልው ኣይኮነን፣ ንሕጂ ዝኸውን ኣይኮነን ይብል ኣሎ። ቶም፣ And the mango, is it ready? ማንጎ ሬዲ ድዩ ወይ ብሱል ድዩ? Yes, sir, it is. Yes, sir, it is. ማንጎ በሲሉ እዩ ወይ ድሉው እዩ ክብል መሊሱ። ስለዚ ኣብዘን ሰለስተ ዳያሎግስ ክልተ ነገር ኢና ንመሃር። ቤዚክሊ ቃላት፣ እቲ ፍሩታትን ኣሕምልትን ክንዕድጎ እንደሊ ብቋንቋ እንግሊዝ ብትኽክል ምፍላጡ ኣገዳሲ እዩ። ድሒሩ ከዓ ኣብ ዋጋ ዕዳጋ ክንገብር ከለና ክኸብረና ከሎ ነገር ወይ በዓል ድኳን እውን ክሸጦ ዝደለየ ነገር ንክሸይጥ ዝብሎ ነገራት ዝተፈላለየ ትምህርቲ ርኢና ኣለና። ደጊምና ክንሪኦ ንኽእል ኢና። ኣሕፅር ኣቢለ ግን ሕጂ እተን ዝተምሃርናየን ቃላት ኣብ ኣሕምልትን ኣብ ፍሩታትን መምስ ትርጉመን ክገልፀን እየ። ኣብዘን ሰለስተ ዳያሎግ ዝረኣናየን ኣሕምልቲ፣ ዋን፣ ሌቱስ፣ ሰላጣ፣ ብሮኮሊ፣ ሓምላይ ካውሎ ፊዮሪ ኢልና ኣለና፣ ካቤጅ፣ ካውሎ፣ ስፒናች፣ ስፒናቺ በቲ ናይ ጥልያን ኢና ንጥቀም ስጋ ሕጂ፣ ፒስ፣ ዓይኒ ዓተር፣ ፓምኪን፣ ዱባ፣ ዙኪኒ፣ ዙኪኒ፣ ኩኪምባ። ኣብ ገለ ናይ ኣሕምልቲ ቃላት ብዙሕ ግዜ ዘይጥቀመሉ ብጣዕሚ ይፀግመካ። ንምርግጋፅ ኣብ ዲክሽነሪ ትሸገር ከለኹ ግን ኢንግሊሽ ትግርኛ ዲክሽነሪ ንኩኪምበር ኩኩምበር ኢሉ ተርጒምዎ ኣሎ። ካውሊፍላወር፣ ካውሎ ፊዮሪ። ኣብተን ሰለስተ ዳያሎግ ዝረኣናዮ ፍሩታት ከዓ መብዛሕትኡ ኮሞን እዩ። ባናና፣ ባናና፣ ኦሬንጅ፣ ኣራንሺ፣ ኣፕልስ፣ ቱፋሕ፣ ግሬፕስ፣ ወይኒ፣ ማንጎ፣ ማንጎ ወይ ማንጉስ፣ ንፓፓዮ፣ ፓፓዮ፣ PAW፣ PAW ከም ዘትሪኦ ኣለኹም፣ ፓፓዮ ወይ ከዓኒ ፓፓያ፣ ብትግርኛ ፓፓዮ፣ ፒችስ፣ ኩኽ፣ ጃክፍሩት፣ ወላ ዲክሽነሪ ትርጉም ወይ ካልእ ናይ ትግርኛ ቃል ክረኽበሉ ኣይከኣልኩን። ጃክፍሩት፣ ጃክፍሩት ኢለ ኣለኹ። ኣዝዩ ዓብዪ ፍሩት ኮይኑ መብዛሕትኡ ግዜ ዳርጋ ከምዚ ናይ ስጋ ወዚ እናቆረፅካ ሰብ ዝማቐል ዓይነት ኣዝዩ ዓብዪ ፍሩት፣ ቬሪ ኮሞን ኣብዚ ኣብ ካምፓላ። I don't know ኣብ ካልእ ዓድታት፣ ኣብ ኤርትራ ብዙሕ ኮሞን ኣይኮነን መስለኒ። ካልእ ፓይንኣፕል፣ ኣናናስ፣ ዋተርሜሎን፣ ብርጭቕ፣ ስትሮበሪ፣ ስትሮበሪ፣ ፍራውለ ዝብል ትርጉም ኣብ ዲክሽነሪ ረኺበ ኣለኹ። ምክንያቱ ስትሮበሪ ኣነ እውን ትኽክል ትግርኛ እንታይ ክብሎ ከም ዝኽእል ፈልጠ ኣይነበርኩን፣ ግን ኣብ ዲክሽነሪ ቸክ ገይረ ከም ዝረኸብኩ ኣብ ኢንግሊሽ ትግርኛ ዲክሽነሪ ማለት እዩ፣ ፍራውለ ኢሉ ኣሎ፣ ስትሮበሪ። ኦኬ። ኣቮካዶ፣ ኣቮካዶ። ኦኬ። ስለዚ እቶም ቃላት ኣብቶም ዳያሎግ ዝረኣናዮም ፕላስ እቲ ኣብ ዳያሎግ ዝተምሃርናዮ ካልእ ናይ ዝርርብ ክእለት ማለት እዩ። ንሎሚ ኣደ ፕሮዲስ ዝብል ኣብዚ ወዲአ ኣለኹ። ካልእ ቪድዮ ስጋዕ ንራኸብ። ባይ ባይ። Thank you very much.